ህዝብን አብ ህዝቢ ናይ ህዝቢ ህዝቢ ድልድል ካና ታሪክ ናይ ንሽቶ ዓቢ ኤሪሳት ኤሪሳት ድምፂ ውፁዓት ድምፂ ዕቡሳት ኣብ ውሽጢ ኤርትራን ኣብ ደገን ኮንኩም ገለ ብመገዲ ሳተላይት ቴሌቪዥን ኤሪሳት ገለ ድማ ብመስመር ናይ ዩቱብ ቻነልና ኣብ መስትያት ቤትና መደባትና ኣብ ምክትታል እትርከቡ ክቡራት ተኸታተልትና ከመይ ትውዕሉ ሎሚ ሶኒ 21 ጥቅምቲ 2019 እዩ ናባኹም ከነብፅሖ ተዳሊናሉ ዘለና መደብ ከዓ ኣብ ኣንጎላ ካብ ዝርከቡ ኤርትራውያን ናብ ምድላው መስትያት ቤትና ዝተላእከ ስምዕታ እዩ ክኸውን ከም ወትሩ ክሳብ ፍፃመ መደብና ምሳና ፅንሑ ናይዚ መደብ ኣዳላውን ኣቕራብን ዘካርያስ ክብሪ ኣበ ድሕሪ ዝሓፃር መሰጋገሪት ክሳብ ዝምለሰኩም ምሳና ፅንሑ ኤርትራውያን ብስደት ዘይረገፅዎ ሃገርን ዘይበፅሕዎ ኣህጉርን መቸም የለን እንድዩ ሎሚ ኣብ ኣንጎላ ዝተባህለት ኣፍሪቃዊት ሃገር ብስደት ዝነብሩ ኤርትራውያን ሓያለ እዮም ኣንጎላ ኣብ ደቡባዊ ክፋል ኣፍሪቃ እትርከብ ሃገር ኮይና ኣስታት 26 ሚልዮን ህዝቢ ዘለዋ ኣብ 1975 ካብ ፖርቱጋል ነፃነታ ዝኣወጀት ንሉዋንዳ ዋና ከተማ ዝገበረት ዓባይ ሃገር እያ ንሎሚ ኣብ መደብና ብዛዕባ ኣብ ሉባንጎ እትበሃል ካብ ዋና ከተማ ሉዋንዳ ኣብ ናይ 900 ኪሎ ሜትር ርሕቀት ዝተደኮነት ንእሽተይ ከተማ ዝቕመጡ ኤርትራውያንን ብኣምባሳደር ህግደፍ ኣብ ደቡብ ኣፍሪቃ ኣጋጢሞዎም ዘሎ ኢድ ምትእትታውን ኣመልኪትና ገለ ክንብል ኢና ኣብ ሉባንጎ ከባቢ 500 ዝኾኑ ኤርትራውያን ይቕመጡ ኣብ እዋን ሽግሮም ንኽተሓጋገዙ ብምሕሳብ ከዓ ካብ ቅድሚ 5 ዓመታት ሓንቲ ማሕበር ምትሕግጋዝ ሉባንጎን ከባቢኣን እትበሃል ካብ ፖለቲካ ይኹን ዝኾነ ይኹን ካልእ ጥርፍነት ነፃ ዝኾነት ማሕበር መስሪቶም ይንቀሳቐሱ ይኹን እምበር ውዳበ ሓይሊ ምዃኑ ብኣግኡ ዝተገንዘበ ኣምባሳደር ህግደፍ ኣብ ደቡብ ኣፍሪቃ ኣብ 2017 እዚ ዕቁብኩም ደዋብልዎ እናበለ ትእዛዝ ኣመሓላለፈ እኳ እንተነበረ ዝሰምዖ ኣካል ግን ኣይረኸበን እዛ ማሕበር ከምቲ ዝጀመረቶ እናዓበየት ስለ ዝኸደት ኣብዚ እዋን ናይ በዕላ መእከቢ ኣዳራሽን መውዓሊ ህፃናትን ክሳብ ምክራይ በፂሐላ ኣብዚ ደረጃ እዚ ምስ በፅሐት ግን ብወገን ስርዓት ህግደፍ ኣቋርፅዎ ዝብል መልእኽታት ክርብሾም ጀሚሩ እዛ ማሕበር ምትሕግጋዝ ኤርትራውያን ሉባንጎን ከባቢኣን ግን ክሳብ ሕጂ ነቶም ብሰንኪ መንበር ወረቐት ብክፍሊ ኢሚግሬሽን ዝግፈፉ ኤርትራውያን ኣብ ምፍታሕ ሬሳ ናብ ዓዲ ኣብ ምፍናው ኣብ ስራሕ ይኹን ኣብ ማሕበራዊ ህወት ሽግር ንዘጋጥሞ ብሕማም ይኹን ብዝተፈላለዩ ምኽንያታት ንዝተሸገረ ኤርትራዊ ዓብዪ ምድግጋፍ እያ ክትገብር ፀኒሓ ኣበርክቶኣ ከዓ ብቐሊል ዝግመት ኣይኮነን ኣምባሳደር ህግደፍ ኣብ ደቡብ ኣፍሪቃ ሳልሕ ዑመር ዓብዱ በዚ ኣካይዳ እዛ ማሕበር ሕጉስ ስለ ዘይኮነ እንሆ ንፅባሕ ዕለት 22 ጥቅምቲ 2019 ንኤርትራውያን ነበርቲ ከተማ ሉባንጎ ኣኼባ ፀዊዕ ኣሎ ንሱ ናብ ኣንጎላ ዝመፅ ዘሎ ነቶም ኣብ ኣንጎላ ዝነብሩ ኤርትራውያን ኣብ ዓዶም ወፍሪ ንክገብሩ ንምጉስጓስ ተባሂሉ እዩ ኣብ ሉባንጎ ብማሕበር ምትሕግጋዝ ኤርትራውያን ዝተመስረተት መዋእለ ህፃናት ትማል ሰንበት ድሕሪ መምረቓ እዚ ኣምባሳደር ከይወዓለ ከይሓደረ እዩ ኣብቲ ቦታ ተረኺቡ ዘሎ ናቱ ሓሳብ እዛ ማሕበር ኩሉ ሓላፍነት ናብቲ ብስርዓት ህግደፍ ዝዝውር ማሕበረኮም ኤርትራ ክጥቕልላ እዩ ከምኡ እንተገይሩ ከዓ እቲ በዕሉ ዝተወደበ ህዝቢ ኣብ ትሕቲ ቁፅፅሩ ብምእታው ዘዋህለሎ ቁጠባዊ ፀጋ ንምግባት እዩ እዚ ተግባር እዚ ካብ ሓደ ንህዝብን ሃገርን ዝውክል ኣምባሳደር እትፅበዮ ስራሕ እኳ እንተዘይኮነ ኣብ መላእ ዓለም ዘለዉ ኣምባሳደራት ህግደፍ ግን ቀንዲ ስርሖም ረሲዖም ደድሕሪ ኤርትራውያን ሰሪሖም ዘጥረይዎ ንብረትን ገንዘብን እዮም ዘብዘብ ክብሉ ዝረአዩ ሕጂ ከዓ ኣምባሳደር ሳልሕ ዑመር ዓብዱ ኣብ ኤርትራ ወፍሪ ዝበሃል ከምዚ የለ ጠፊእዎ ዘይኮነ በቲ ሓዳሽ ናይ በለፅ ኣርእስቲ ሎምቕነ ናብ ኣንጎላ ብምጋሽ ግን ስርሑ ክሰርሕ ኣብ መንገዲ እዩ ዘሎ መስትያት ቤትና ካብ ኣንጎላ ኣሽሓት ኪሎ ሜትራት ርሒቓ እኳ እንተሃለወት ሳላ ኣብ መላእ ዓለም ዘለዉ ኣፍቀርታ ኣብቲ ቦታ እንታይ ይካየዳሎን እንታይ ተንኮላት ይፈሓሳሎን ርይ ቁፅር ኣቢለ እያ ትፈልጦ ኣብ ከተማ ሉባንጎን ከባቢኣን ዝቕመጡ ኤርትራውያን ብጥርናፊኦም ደሓን ዝኾነ ሽም ስለ ዝገበሩ ኣብ ዓይኒ ስርዓት ህግደፍ ብቐሊሉ ክኣትዉ ክኢሎም እዮም እዞም ኣብቲ ማሕበር ተጠርኒፎም ግብኦም ማለት
3000 ናይ ኣንጎላ ባጢራ ወይ ከባቢ $10 ኣሜሪካ ንወርሒ ንማሕበር እናኸፈሉ ዝንቀሳቐሱ ዘለዉ ኤርትራውያን ድሌቶም ብዘይምትእትታው መንግስቲ ብነፃነት ክንቀሳቐሱ እዩ። ይኹን እምበር ኣምባሳደር ህግደፍ ኣብ ደቡብ ኣፍሪቃ ድቃሳ ይሃቦምን ገንዘብ ማሕበር ተኣኪቡ ናብ ማሕበረኮም ክርከብ ኣለዎ፣ ኩሉ ዝግበር ከዓ ኣብ ትሕቲ ዲያቆን ሃብቶም ክኸውን ኣለዎ ዝበለ እዚ ኣምባሳደር ካብ ትእዛዙ እንተወፂኦም ምስ ተቃወሞ ከም ዝሓስቦ ኣፈራሪሕዎም ኣሎ። እዚ ከምዚ ኢሉ እናሃለወ ኣብ ዝቐረባ መዓልቲ ማሕበረኮም ህግደፍ እዚ ኣምባሳደር ክመፅእ ምዃኑ ምስ ሰምዑ ንህዝቢ ኣኼባ ገይሮምሉ ነይሮም። ሓደ ተሓላቂ ህግደፍ ዝኾነ ኣባል ማሕበረኮም ዝኾነ ውልቀ ሰብ ነዚ ኣምባሳደር ንሆቴልን ካልእ ወፃኢታትን ዝኸውን ገንዘብ ክነዋፅእ ኣሎና ክብል ሓሳብ ምስ ኣቕረበ ህዝቢ እዚ ኣምባሳደር ብጠለብና ኣይኮነን ዝመፅእ ዘሎ፣ ስለዚ ንሕና ሎሚ ኣይነዋፅእ ፅባሕ ኣይነዋፅእ እንኳ እንተበለ ኣብ ስርናይ ክርዳድ ስለ ዘይሰኣን ግን ገለ ደገፍቲ ምልኪ ዝኾኑ ኤርትራውያን ነዚ ኣምባሳደር ወላ ድኣ ባዕልና ዓይነ ዓዱም መንበር ጋሻ ክቡር ስለ ዝኾነ ክንቅበሎ ግድን እዩ ብምባል ገንዘብ ከም ዝዋፅእ ገይሮም እዮም። ኤርትራውያን ነበርቲ ሉባንጎ ግን ብምምፃእ እቲ ኣምባሳደርን በቲ ክካየድ ተሓሲቡ ዘሎ ኣኼባን ሕጉሳት ኣይኮኑን ዘለዉ። እቲ ኣኼባ ንፅባሕ ኣብ ሆቴል ሼላ ሰዓ 7 ድሕሪ ቀትሪ እዩ ክካየድ ከም መደብ ተታሒዙ ዘሎ። እቲ ዝሕዝን ሓደ ንሃገር ዝወከለ ኣምባሳደር ንስርሑ መሳለጢ ዝኸውን ንመገሻን መደቀስን እኳ ካብ ህዝቢ ክልምን እንከሎ እዩ። ክቡራት፣ ኣብ ከተማ ሉባንጎን ከባቢኣን ብሓፈሻ ኣብ ኣንጎላ እትርከቡ ኤርትራውያን ፀገምኩም ርዱ እዩ። ኣብ ሓንቲ ውሕስነት ዘይብላ ኣፍሪቃዊት ሃገር ኢኹም ትቕመጡ ዘለኹም። ኣብቲ ሃገር ንክትነብሩ እውን ናይ ኤርትራ ፓስፖርት የድልየኩም እዩ። እዚ ከዓ ካብ ኤምባሲ ስርዓት ህግደፍ ጥራሕ ኢኹም እትረኽብዎ። ድላይኩም ክትብሉ ኣፍኩም ክትከፍቱ ይኹን ርእይቶኹም ብነፃ ክትገልፁ ኣይትኽእሉን ኢኹም። ስርዓት ህግደፍ ንኹነታት መነባብረኹም መዝሚዙ ጅሆ ሒዙኩም እዩ። ኣብ ውሽጥኹም ንዕኡ ዘገልግሉ ውሕዳት እውን ዓለቕቲ ኮይኖም የሸግሩኹም እዮም። ሎሚ ግን ብሽም ወፍሪ ብህግደፍ ከይትታለሉ ንምኽረኩም። ስርዓት ህግደፍ ኣብ ዙፋን ካብ ዝቕመጥ እንሆ 30 ዓመታት ኮይኑ ኣብ ውሽጢ እዚ 30 ዓመታት ሓደ ኤርትራዊ ኣብ ዓዱ ኣውፊሩ ዝተዓወተ ይረኣናን። ምሕልፎ እኳ ድኣ ኤርትራዊ ናብ ጁባ፣ ኡጋንዳ፣ ዱባይ፣ ማእከላይ ኣፍሪቃ፣ ኬንያን ኣንጎላን እዩ ማሉ ኣዋፊሩ ዓበ ዓወት ተጓናፂፉ ዘሎ። ኣብ ኤርትራ ዘወፈረ ኤርትራዊ ገንዘቡ ምኽሳሩ ከይኣኽሎ ህይወት እውን ኣብ ሓደጋ እየ። እዚ መቸም ንዓኹም ኣይጠፋዓኩምን እዩ። ገንዘብኩም ቆማር ከይትብልዖ ግን ደጊምና ከነዘኽረኩም ንደሊ። ስርዓት ህግደፍ ሎሚ ዓለም ዝፈለጦ ማፍያ ስለ ዝኾነ ገንዘብኩም ምስ ተበላዓኩም ኣእዊኹም ዝሰምዓኩም ቤት ፍርዲ ኣይትረኽቡን ኢኹም እሞ ብኣግኡ ገንዘብኩም ኣርሕቑ። ኣምባሳደር ህግደፍ ብዛዕባ ገንዘብኩም ኣበይ ተወፍሩ ብፍፁም ኣይምልከቶን እዩ። ንስኹም ዘዋፅኣኩም ባዕልኹም ትፈልጡ። ኣብ ዝግበር ኣኼባታት ብዝተኻእለ መጠን ዘይምስታፍ ምስ ኩነታትኩም ብድፍረት ነፃ ኾንኩም ክትሓቱ ስለ ዘይትኽእሉ ኣብ ከምዚ ዝዓይነቱ ኣኼባታት ብዘይምኻድ ተቃወምኹም ከተርእዩ ትኽእሉ ኢኹም። ኤርትራ ፅባሕ ንዓኹምን ንፀጋታትኩምን ክደልየኩም እያ። እቶም ሕጂ ኣብ ፍቐዶ ናይ ኣፍሪቃን ኤስያን ሃገራት ምስ ብዙሕ ሽግራትኩም ኣውፊርኩም ዕውታት ኮንኩም ዘለኹም ደቂ ሃገር ፅባሕ ኣብ ሃገርኩም ንደቂ ዓድኹም ናይ ስራሕ ዕድል ክትፈጥሩሎም ኢኹም። ግን ሓደራ ንህይወትኩም መስዋእቲ ጌርኩም ዘጥረኹም ሃብቲ ብስርዓት ህግደፍ ከይትብልዑ ተጠንቀቑ። በዓል ኣምባሳደር ሳልሕ ሓለይቲ ኤርትራ መሲሎም ከየደናገርኹም። ንሶም ነታ ውልቃዊት ጅብኦም እምበር ብዛዕባኹም ይኹን ብዛዕባ ኤርትራ ዘገድሶም ኣይኮነን። ትዝክርዎ ኢኹም መላኺ ኢሳያስ እኳ ናብ ጁባ ብምኻድ ንሰብ ፀጋ ኤርትራውያን ኣኼባ ፀዊዑ ኣብ ዓዶም ከፍሩ ሓቲትዎም ነይሩ። ኮይኑ ግን ሰማዕ ኣይረኸበን። ሎሚ ከዓ ንስኹም ነዚ ዶብ ተሳጊሩ ዝመፃኩም ዘሎ ኣምባሳደር ፀማም እዝኒ ብምሃብን ናብቲ ዝፀውዖ ኣኼባ ብዘይምኻድን እንታይነትኩም ኣፍልጥዎ። ዓሻ ጥራሕዩ ክልተ ግዜ ዝፅፍዓ እሞ ሎምስ ከም ኩሉ ኤርትራዊ ድኣ ለብሙ። ነበርቲ ከተማ ሉባንጎን ከባቢኣን ምድላው መስትያት ቤትና ሓቦ ጌርኩም ነዚ ብስርዓት ህግደፍ ተላኢኹ ዝመፃኩም ዘሎ በዓል ርሑቕ ጋሻ ሕራሕራ ጌርኩም ክትምክትዎ ተተባብዓኩም። ስለቲ ወትሩ ኣብ ጎድኒ መስትያት ቤትና ኾንኩም ሓበሬታ እትቐብሉን ንመደባትና እትከታተሉን ከዓ ብስም ሰማዕቲ ኣዚና ነመስግነኩም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ
ብዘካርያስ ክብረኣብ እናተራድወት እትቐርብ መደብ እያ። ኮፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ